ዕረፍቲ ተመሊስና ኣለና። ኣቶ ሰንጋል፣ እቲኣ ሕቶ ክደግመልካ ዋላ ብኣ ክንቀጽል? ሓራይ ደሓን፣ እተን ኣዕኑድ ናይ ዲሞክራሲ ኢልክንዋ? እወ፣ እወ። እወ፣ ኣዕኑድ ናይ ዲሞክራሲ ሸውዓተ ምበልክወን። እታ ሓንቲ ግዝኣተ ሕጊ እያ። ግዝኣተ ሕጊ ዝበሃል እንተ ደኣ ዘየለ፣ ሓንቲ ካብተን ኣዕኑድ እያ። ብቅዋም ትጅምር፣ ቅዋም ክህሉ ኣለዎ ሓንቲ ዓዲ። እታ ቀዳመይቲ ዓንዲ ቅዋም። ቅዋም ክንብል ከለና ክንጋገ የብልናን። ምኽንያቱ እቲ ቅዋም ቅኑዕ ክኸውን ክኽእል ኣለዎ። ምኽንያቱ ዋላ ኣብ ግዜ ኮሚኒዝም፣ ኣብ ግዜ መንግስቱ ሃይለማርያም፣ ኢትዮጵያ ቅዋም ነይርዋ። ስለዚ ኤሪትራ እውን ሽዑስ ብቅዋም ትግዛእ ነይራ። ኣብ ግዜ ሃይለ ስላሴ፣ ሃይለ ስላሴ ቅዋም ነይርዎ። ኣብ መወዳእታ ግን መን እዮም ልዕሊ ሕጊ ነይሮም? መንግስቱ ልዕሊ ሕጊ ነይሩ፣ ሃይለ ስላሴ ልዕሊ ሕጊ ነይሩ፣ ገበርትን ሓደግትን ነይሮም። ኢሳያስ ፈሪሑ ግን ኣይገበራን። ፈራሕ ስለ ዝኾነ፣ ካብኣቶም ንላዕሊ ፈራሕ ስለ ዝኾነ እዩ እምበር፣ ንሱ እውን ቅዋም ኮይኑ ልዕሊ ቅዋም ክኸውን ምኸኣለ ነይሩ። ስለዚ ሓቀኛ ቅዋም እያ ግን ተድልየና ዘላ። ቅዋም ጥራሕ ኣይኮነትን። ቅዋም ንበይና ትርጉም የብላን። ሕማቕ ቅዋም ኣሎ፣ ንህዝቢ ዘረግጽ፣ ንህዝቢ ዘየርብሕ። ስለዚ እቲ ቅዋም ሓቀኛ ቅዋም፣ ሓቀኛ ምዃኑ ከ ብምንታይ እዩ ዝረጋገጽ? ተሳትፎ ህዝቢ። ህዝቢ ናይ ብሓቂ ከምቲ ኣብ 90ን ገለመለን ህዝቢ ተሳቲፉ ዝብልዎ ካድረታቶም ገይሮም ገለ ዝገብሮ ናይ ብሓቂ፣ ናይ ብሓቂ ናይ ተሳትፎ ህዝቢ ክኸውን ክኽእል ኣለዎ። ኣብቲ ቅዋም፣ ትሕዝቶ ናይቲ ቅዋም ከዓ ኣገዳሲ እዩ። ትሕዝቶ ናይቲ ቅዋም እቲ ሓይልን ስልጣንን ናይቲ መንግስቲ ብጣዕሚ ዝድርት ክኸውን ክኽእል ኣለዎ። በቲ ሓደ ሸነኽ ስልጣንን ሓይልን ናይ መንግስቲ ዝድርት፣ መሰልን ክብርን ናይ ደቂ ሰባት ከዓኒ ብዘይ ቀይዲ ዝፈቅድ ክኸውን ክኽእል ኣለዎ። ስለዚ ኣብ ውሽጢ ግዝኣተ ሕጊ ክንብል ክንደሊ ከለና፣ ኣብ ውሽጢ ግዝኣተ ሕጊ ንመንግስቲ ዝቕይድ፣ ንክብርን መሰልን ናይ ዜጋታት ከዓኒ ዘውሕስ ዓይነት ቅዋም እንተኾይና እያ እታ ቅንዕቲ ቅዋም ትበሃል። ዳሕራይ ካልኣይቲ እንታይ ምበልኩ፣ ኣብ መንጎ ምምሕዳር መንግስታዊ ትካላትን ምምሕዳር ሃይማኖታዊ ትካላትን ክፈላለ ክኽእል ኣለዎ። ኣገዳሲት እያ። ምኽንያቱ እምነት ሓደ ኣገዳሲ ረቋሒ ናይ ህይወትና እዩ። ሃይማኖታዊ እምነት ሓደ ኣገዳሲ ረቋሒ ናይ ህይወትና እዩ። ካብ ፖለቲካ ሃይማኖት ክትፈልዮ ኣይትኽእልን ኢኻ። ምኽንያቱ ኣገዳሲ ናይ ህይወትና እዩ፣ ረቋሒ እዩ እንተ ደኣ ኢልና ፖለቲካ እዩ። ምኽንያቱ ንነብር ስለ ዘለና ኣገዳሲ ረቋሒ እንተኾይኑ ሃይማኖትና ክኽበረልና ግን ንደሊ። ስለዚ ሃይማኖት ኣነ ዜጋ ክኽበር ኣለዎ እንተ ደኣ ኢልካ፣ ዜጋ ክኽበር ኣለዎ እንተ ኢልካ፣ መንነት ናይ ዜጋ ብምሉኡ ከዓኒ ክትኸብረሉ ክትክእል ኣለካ። ስለዚ ምምሕዳር ናይ መንግስትን ምምሕዳር ሃይማኖታዊ ትካላትን ግን ክፈላለ ክኽእል ኣለዎ። እዚኣ እያ እታ ካልኣይቲ። ሳልሰይቲ፣ ናይቲ መንግስቲ እውን፣ እቲ መንግስቲ ሓይሊ ናቱ ክሓፅር ኣለዎ፣ ክውሰን ኣለዎ። ዓማፂ እዩ መንግስቲ፣ ብባህሪኡ መንግስቲ ዓማፂ እዩ። ንዝለዓለ ስልጣን እንተሂብካዮ ከዓኒ ዝለዓለ ከዓኒ ብልሽውና ይፈጥር። ስለዚ ነዚ መታን ከተፋኽሶ፣ ሚዛኑ ዝሓለወ ምክፍፋል ስልጣን ናይ ኣካላት መንግስቲ ከተረጋግፅ ክትክእል ኣለካ። ዓንተይ ሕሰም ይገልፃ ነይሩ። ሓጋጊ ኣካል፣ ፈፃሚ ኣካል፣ ፈራዲ ኣካል ተልዮም፣ እቲ ስልጣን ናይ መንግስቲ ናብ ሰለስቲኦም ትመቕሎ። ስለዚ ሰለስቲኦም ወውሑድ ግን ከዓኒ ናይ ሰለስቲኦም ተደሚሩ መንግስቲ ዝገብር ሓይሊ ትህቦ። ግን ነናቶም ሕጂ እንታይ ትገብር ኣለኻ ማለት እዩ? ተዳኽሞ ኣለኻ። ኣብ ሓደ እቲ ስልጣን ናይ መንግስቲ ኣብ ሓደ ኣይእከብን ኣሎ፣ ኣብ ሰለስተ ተባታቲኑ ኣሎ። ስለዚ እዚኣ ከዓ ኣገዳሲት እያ። ስለዚ ኣብ መንጎ ምክፍፋል ስልጣን መንግስቲ ሚዛኑ ዝሓለወ ኣብ መንጎ ሓጋጊ፣ ፈፃሚ፣ ፈራዲ ኣካል። ዘይምእኩል ምሕደራዊ ስርዓት መንግስቲ ከዓ እዩ። እቲ ዘይምእኩል ምሕደራዊ ዲሰንትራላይዜሽን ንብሎ። ዘይምእኩል ከዓ እንደገና ከዓኒ ነቲ ስልጣን ናይ መንግስቲ ከዓኒ ብጋድም እንዲኻ ንጋድምሲ መቓቒልካዮ ነርካ፣ ንትኹል ከዓ ትመቓቕሎ መሊስካ። ስለዚ ዘይምእኩል ከዓ ትገብሮ። ማእኸላይ መንግስትን እተን ዞባዊ ምምሕዳራትን ትብለን፣ ኣውራጃዊ በልየን ዞባዊ ምምሕዳራት፣ ኣብ መንጎ ክልቲአን ዘሎ ከዓኒ ስልጣን ከዓ ተመቓቕለን ንክልቲአን። ሕጂ እንታይ ኢኻ ትገብር ዘለኻ? እቲ ስልጣንሲ ናይ መንግስቲ ኣብ ሓደ ከም ዘይእከብ ትገብር። ምኽንያቱ ስልጣን ኣብ ሓደ ምእካብ እዩ እቲ ዓንተወይ ዲክታተርሺፕ ንብሎ ዝነበርና። ስለዚ ዲክታተርሺፕ ብኩሉ መለክዒታቱ ከተዳኽሞ እንተ ደኣ ደሊኻ፣ ካልኣይ ግዜ ከይምለሰካ እንተ ደኣ ትፈርሕ ኣለኻ ኮይንካ፣ ነዚ ኢኻ እቲ ምክፍፋል ስልጣን ኣብ ጎናውን ትኹላውን ምክፍፋል ስልጣን ሚዛኑ ዝሓለወ ከተረጋግጽ ክትክእል ኣለካ። ስለዚ እቲ ስልጣን ናብ ብዙሕ ቦታታት ስለ ዝመቓቐልካዮ ኣብ ሓደ ኣይእከብን፣ ዕብለላ ዝበሃል ናይ ምምጻእ ዘለዎ ዕድል ይጸብብ። ናይ ትኹል ናይ ምምቕቓል ስራሕ፣ ትኹል ናይ ምምቕቓል ስልጣን ከተካይድ ከለኻ ግን ኣብ ርእሲ እቲ ሰንትራላይዜሽን ናይ ፓወር ከይህሉ ጥራሕ ዘይኮነ ከዓኒ ስሉጥነት፣ ኢፌክቲቭነስ፣ ውፅኢት ናይቲ ስራሕ እውን ዝሓሸ ንክኸውን እውን ዕድል ይህበካ እዩ። ምክንያቱ እተን ኣውራጃታት ባዕላተን ንኣብነት ትምህርቲ፣ ሕክምና፣ ገለመለ ባዕላተን ከም ዘመሓድራ እንተ ደኣ ጌርካየን ካብቲ ማእኸላይ መንግስቲ፣ እቲ ማእኸላይ መንግስቲ ኣይበዝሖን። ንኩለን ኣውራጃታት፣ ዞባታት ከመሓድር ክስታይ ኣይኮነን። ስለዚ ውክልና ትህብ ኣለኻ፣ ዴሊጌት ትገብር ኣለኻ ማለት እዩ። ዴሊጌሽን ከዓ ኩሉ ግዜ ንኤፊሸንሲን ኢፌክቲቭነስን፣ ንስሉጥነትን ኣድማዕነትን ከዓኒ ዓቢ ተራ ኣለዎ። ስለዚ መነባብሮ ህዝቢ ከነመሓይሽ ኢና እቲ ናይ መወዳእታ ዕላማና። መነባብሮ ህዝቢ ክመሓየሽ እንተ ደኣ ኮይኑ፣ እዛ ደሞክራሲ ከዓኒ ነቲ ትኹል ሚዛኑ ዝሓለወ ምክፍፋል ስልጣን ከተረጋግጽ ክትክእል ኣለዋ። ብድሕሪኡ ግሉጽነት። ኣብ ደሞክራሲ ካብቶም ኣዕኑድ ግሉጽነት ሓደ ኣገዳሲ እዩ። ኩሎም እቶም ኣካላት ናይ መንግስቲ ትብልዮም ንብሎም ዘለና፣ እታ ስቴት ንብላ፣ እታ ዳውላ፣ ኣካላት ናታ ብምልኦም፣ ሓጋጊ ኣካል ይኹን፣ ፈጻሚ ኣካል ይኹን፣ ፈረዳ ኣካል ይኹን፣ ዞባዊ ምምሕዳራት ይኹኑ፣ እዚኦም ኩሎም እዚኣቶም ግሉጽነት ክህልዎም ክኽእል ኣለዎ። ኩሉ ስርሖምሲ ክግለጽ ክኽእል ኣለዎ። ክሕባእ የብሉን ካብ ህዝቢ። ስለዚ ሓደ ኣዕኑድ ናይ ደሞክራሲ ንብሎ ግሉጽነት ናቶም፣ መደቦም ንህዝቢ ክግለጽ ክኽእል ኣለዎ። ባጀት ናይ መንግስቲ ንህዝቢ ክግለጽ ክኽእል ኣለዎ። ምክንያቱ መንግስቲ ውክልና እዩ ሂብዎም ዘሎ። ንህዝቢ ኢሎም እዮም ተወኪሎም ዘለዉ። ውክልና እንተ ደኣ ወሲድኪ ኮይንኪ፣ ንስኺ እቲ ትገብርዮ ዘበለ ከዓ ንህዝቢ ብግሉጽ ዝኾነ ሓበሬታ ክትህቢ ክትክእል ኣለኪ። ብስሩዕ ኣገባብ ግሉጽ ብዝኾነ ንህዝቢ፣ ምክንያቱ ሓደራ ጥራሕ ኢኺ ተቐቢልኪ ዘለኺ። ናትኪ ኣይኮነን፣ ዋና ኣይኮንክን ንስኺ፣ ዋና ህዝቢ ኢና ንብል ዘለና። ስለዚ ግሉጽነት ነቲ ዋንነት ናይ ህዝቢ ዝያዳ እያ ትገልጽ። ስለዚ ኩሉ ዝግበር ዘበለ ሕቡእ ክህሉ የብሉን። ስለዚ እታ ግሉጽነት፣ ትራንስፓረንሲ ትበሃል ሓንቲ ካብተን ተወሳኺ ዓንድታት እያ። ቸክስ ኤንድ ባላንስ፣ እዞም ኩሎም ኣካላት ናይ መንግስቲ ከኣ ሕድሕድ ምትሕትታት ክገብሩ ክኽእሉ ኣለዎም። እቲ ሓደ ነቲ ሓደ ዝቋጻጸረሉ ኣገባብ ኣሰራርሓ ከተተኣታቱ ክትክእል ኣለካ። ስለዚ እዚ ከኣ እንታይ ይጠቕመካ? እንደገና እታ ደሞክራሲ ኣላ እንዳበልካያ ተጨውያ እንደገና ናብ ምልኪ ንኸይትመጽእ። እዞም ቸክስ ኤንድ ባላንስስ ንብሎም ዘለና ኣገደስቲ እዮም። እዚ ቸክስ ኤንድ ባላንስ ኣብ ምንታይ ኢና ነእትዎ? ንኣብነት ምምሕዳር መንግስቲ እንተኢልና፣ ሚኒስትርታት ሃለዋ ንበል። እዚ እቲ ሲቪክ ኦርጋናይዜሽን ናይ መንግስቲ፣ መንግስታዊ ትካላት ብምልኦም ሲ ነፃ ኮይኖም ካብቲ ፖለቲካዊ፣ እተን ፖለቲካ ተወዳዲረን ምሽ ስልጣን ይሕዛ። ኣብ መወዳእታ ነቲ መንግስታዊ ቤት ፅሕፈታት ክውንንኦ የብለንን። ብናተን ነታ ተወሲናላና ዘለዋ ፖሊሲ ውፅኤን እቲ ኣብያተ ፅሕፈታት ብኡ ተመሪሑ ከም ዝኸይድ ክገብራ ይኽእላ እየን። ኩሎም እሳተን ክመፃ ከለዋ፣ ክስዕራ ከለዋ፣ ኩሉ ኣባል ኣብኡ ዘሎ ግን ናተን ኣባላት ጥራሕ እንዳምፃ ኣብኡ ክስኩዓ ክኽእላ የብለንን። ናይ ህዝቢ ትካል እዩ እሱ፣ ህዝባዊ ትካል እዩ። ንሳተን ይመፃን ይኸዳን፣ ይመፃን ይኸዳን። ስለዚ ናይ ብሓቂ እቲ ኣካላት ናይ መንግስቲ ካብ ፖለቲካዊ ፓርትታት ነፃ ምዃኑ ከተረጋግፅ ክትክእል ኣለካ። ዋላ እቲ ምክልኻል ሕጂ ካብ ዝኾነ ናይ ፖለቲካዊ ፀግዕታት ነፃ ምዃኑ ከተረጋግፅ ክትክእል ኣለካ። ምኽንያቱ ፀጥታ፣ ኣካላት ፀጥታ እዚኣቶም ነፃ ክኾኑ ክኽእሉ ኣለዎም። ምኽንያቱ ንህዝቢ ከገልግሉ ኢሎም መፅኦም፣ ነተን ፖለቲካ ፓርቲ ይኾና። እተን ፖለቲካ ፓርቲ ስልጣን ክሕዛ ክእላ እየን። እታ ዝተዋህበተን ግዜ ከመሓድራ ይኽእላ እየን። ፖሊሲታት ናተን ከተግብሩ ይኽእሉ እዮም። እዞም ኩሎም ኣካላት ናይ መንግስቲ ግን ክቋፃፀርዎ የብሎምን። ከምዚ ሕጂ ንሪኦ ዘለና ኣብ ሃገርና እንተ ደኣ ኮይኑ፣ ኩሉ እቲ ቤት ጽሕፈታት በቶም ካድረታት ናይ ህግደፍ ይዕብለል። ኣብ ኢትዮጵያ እንተ ደኣ ርኢኻዮ፣ ኢህወደግ ምስ መጸት ነቲ ኩሉ ቤት ጽሕፈታት በቃ ዳርጋ ዶሚኔት ገይራቶ። ዋላ እቲ ፍልስፍና፣ ዋላ እቲ ኣተሓሳስባ፣ ዋላ እቲ ገለ በቃ ኩሉ እዮም ዘባላሽዎ። ስለዚ ካብ ከምዚ ክትጥንቀቕ ክትክእል ኣለካ። ስለዚ እዚኣ ከዓ እንታይ እያ? እቲ ቸክስ ኤንድ ባላንስ ብፈረንጂ እንታይ ይብሎ? Structural characteristics designed to control the power of the majority ወይ እቲ ኣብ ስልጣን ሒዙ ዘሎ ነዚ ሲ ወይ ድማ ናይቲ፣ ኣብ ሕብረተሰብ ማጆሪቲን ማይኖሪቲን ኣለዉ። እቲ ማጆሪቲ ዋላ ኣብቲ መንግስታዊ ትካላት ዓብላሊ ተራ ከይፃወት መተን መቆፃፀሪ ከዓ ክትገብረሉ ክትክእል ኣለካ። እቶም ቸክስ ኤንድ ባላንስስ እዚኦም። ስለዚ እቶም ፖለቲካዊ ሰልፍታት ዓብላሊ ፖለቲካዊ ሰልፊ ነቲ ሃገር ከይቋፃፀር፣ እቶም ማጆሪቲ ዝበሃሉ ነቲ ሃገር ከይቋፃፀሩ፣ ነዚ ዘገድስ ኩሉ ነገር እዚኦም ኣብቲ ቸክስ ኤንድ ባላንስ ክትጥንቀቕ ኣለካ ይብል እሞ፣ እዘን ሽዱሽተ ዓበይቲ ኣዕኑድ ናይ ዴሞክራሲ እየን። ሓንቲ ካብኣተን እንተ ደኣ ኣውፂናያ እታ ዴሞክራሲ ትፈርስ። ከም ህድሞ ሓንቲ ካብተን ኣገደስቲ ዓንድታት እንተልጊስካያ እታ ዴሞክራሲ ረማዕ ትብል፣ እዚአን ከዓ ልክዕ ከምኡ ኮይነን ይስምዓኒ። ስለዚ ሽዱሽቲአን ኣገደስቲ እየን። ሽዱሽቲአን ማዕረ ሚዛን ተዋሂብወን ከነተግብረን ዘለና ኮይኑ ይስምዓኒ። ወዲአ ኣለኹ። ኣረ፣ ቴንክ ዩ። ናብ ኣቶ ሓሰን ክሰግር እየ። መወሰኽታ ንዓኣ ተለካ ኣብኡ ከለኻ ውስኽ ኣቢልካ ናባኻ ትመፅእ ሕቶ። ዲሞክራሲያዊ ስርዓት ከም ዘሎ ዝገልፁ ወይ ዘረጋግፁ ወድዓዊ መለክዒታት ኣየኖት ኣየኖት እዮም ወይ እንታይ እዮም? ሓቅነቱ ከ ብኸመይ ነረጋግፆ ትብል ሕቶ እያ። ናባኻ ኣቶ ሓሰን። ቴንክ ዩ። ምናልባሽ እቲ ዘረባ ዝደጋገም ዘሎ ኮይኑ ክስምዓና እዩ፣ ግን ኣብኡ እቲ ዲሞክራሲ ንዘራረብ ስለ ዘለና ኩሉ ግዜ ናይ ግድን ኣለዉ ነገራት ንደጋግሞም። እታ ቀንዲ ግን ከምዛ ዝበላ እቲ መለለዪ ናይቲ ሃገር እቲ ህዝባዊ ተሳታፍነት ዘረጋገፀ ቅዋም እዩ። እዚ ከዓ እቲ ዓንዲ ሕቆ ናይ ኩሉ ሕግታት ናይቲ ሃገር እዚ እዩ። ሕጂ እዚ ህዝቢ እንድሕር ኣሳታፊ ኮይኑ እዚ እቲ መለለዪ ናይ ዲሞክራሲ ኣሎ ማለት እዩ። ምክንያቱ ብቐንዱ እቲ ዲሞክራሲ ህዝባዊ ምምሕዳር ስለ ዝበልናዮ፣ እዚ ቅዋም እዚ እውን ብትያትር ዘይኮነስ ብህዝቢ ዝፀደቐን ብህዝቢ ዝመፀን ክኸውን ክኽእል ኣለዎ። ድሕሪኡ ናበይ ክንመፅእ ኢና? ኣብቲ ስልጣን እንዲና ሕጂ ክንዛረብ፣ ከመይ ጌርና ነለልዮ ዲሞክራሲ ድዩ ዲሞክራሲ ይኮነና ንብል ዘለና። እቶም ሰለስተ ኣዕኑድ ዓንተቦይ ዝግለፁ ዝነበሩ፣ ዋላ ሕጂ እውን ይደግሞም ነይሩ ሓው ሰንጋል፣ እቲ ፈራዲ ኣካል፣ ፈፃሚ ኣካል፣ ሓጋጊ ኣካል ዝበሃል፣ እዚኦም ሰለስተ ኣዕኑድ እዚኣቶም ከመይ ፋንክሽን ይገብሩ ኣለዉ፣ ከመይ ይሰርሑ ኣለዉ። ዓንተቦይ እውን ምናልባት ክትመፅእ ዝነበራ ወይ ዘይጠቐስኩዋ እንታይ ኣላ፣ ናዘን ኣዕኑድ እዚኣተን ራብዐይቲ ኣላ ንበይና እያ፣ ግን ንሳ እሳ ከዓ እታ ናፃ ፕረስ ትበሃል እያ ማለት እዩ። ሕጂ እታ ናፃ ፕረስ ከም ራብዐይቲ እያ ትቁፀር መብዛሕትኡ ግዜ፣ ግን ፍልይ ኢላ እያ ካብኣቶም። ሕጂ እዚኣ ሕጂ ንምንታይ እያ ትጠቅም ዘላ እዛ ፍሪ ፕረስ እዚኣ? ነዘን ሓውና ሰንጋል ክጠቕሰን ዝፀንሐ ቸክስ ኤንድ ባላንስስ ዝበለን እቲ ናይ ትራንስፔረንሲ ክረዲቢሊቲ ሕቶ ንሳ እያ ትምልሶ ማለት እዩ። ብናትካ ሚድያ ጌርካ ፕሮፓጋንዳ ነዚሕካ እዝን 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 ክትብል እንተ ደኣ ኮይንካ ዲሞክራሲ ኣይኮነን። ግን እቲ ህዝቢ ስልጣን ዘረከበካ፣ በዚ ነፃ ፕረስ እዚ እቲ ኢንፎርሜሽን ዝኸውን ዘሎ ኩነታት ድማ ነቲ ህዝቢ ኢምፓወር ትገብሮ ማለት እዩ። እዛ ቀንዲ ዓንዲ እዚኣ እዛ ናይ ናፃ ፕረስ ማለት እያ። ስለዚ እቲ ዓንተቦይ ዝበሃል ዝነበረ ምዕፋን የለን ማለት እዩ። ስለዚ እንተ ደኣ ውልቀ መላኺ ተጓዩ ናብዛ ነፃ፣ ይቕሬታ። ኤክስኪዝ ሚ፣ ናብኣ እዮም ዝጓየዩ ማለት እዩ፣ ንዓ ክዕፍኑ። ዛሕሊ እዩ ዘሎ፣ ይቕሬታ ኣይትሓዙልና ኣብዚ ኣውስትራልያ። ፀገም የለን። ቴንክ ዩ። ሕጂ ኣገዳሲት እያ። ነዚ ናይ ቸክስ ኤንድ ባላንስስ ነቲ ህዝቢ ኢምፓወር ትገብሮ። እሳ እውን ኩሉ ግዜ እታ ነፃ ፕረስ ከም ቴርሞሜተር እያ ነታ ሃገር እቲኣ። ብኡ ኢና ከዓ ንርኢ ኣብ ኩሉ ሃገራት ሓደ ሰብ ንጎ ተሲኡ ካብ ገዝኡ ወፂኡ ጋዜጣ ሒዙ ምስታ ሻሂ ናቱ ኩሉ ግዜ ኣብቲ ሃገር እንታይ ይኸውን ኣሎ። እዚ ሕጂ እቲ ንቑሕ ሕብረተሰብ ወይ ንቑሕ ዜጋ ዝበልናዮ ነታ ዲሞክራሲ ኩሉ ዝሕሉ ማለት እዩ። ስለዚ እቶም ፈራዲ፣ ፈፃሚ፣ ሓጋጊ ኣካል እዚኣቶም ኩሎም ብሃርሞኒ ክኸዱ ከለዉ እቲ ሕጂ ተረግታ ናቶም በዚ ነፃ ፕረስ እዚ ሕጂ ከምዚ ኢልካ እንተ ደኣ ክየድ ኣሎ ኮይኑ ኣብ መጨረሻ እውን እቲ ናይ ቼክስ ኤንድ ባላንስ እዚ ሓላዊ ዓይኒ ቅሬታ እስከ ጠጠው ከብለካ ኣቶ ሓሰን፣ እቲ ስእሊ ብየማናይ ወገንካ ወረቐት ፃዕዳ ኣሎ መስለኒ፣ ንዓ እንድሕር ኣሊኻየን እቲ ስእልኻ ንፁር ክኸውን ይብለና ኣሎ ቴክኒሻን። ይቆራረፅ ኣሎ ስእልኻ። እስከ ብየማንካ ድዩ ብፀጋምካ ወረቓቕቲ ኣሎ ሓቀይ ፃዕዳ? ወይ ብየማንካ ወይ ብፀጋምካ ወረቓቕቲ እንድሕር ኣሎ እለየን። ሕጂ ዶ ሓይሽ? ደሓንያ ግን ቁሩብ ኣሎ ዝተረፈ መስለኒ። ቁሩብ ፀልሚቱ ዶ? ደሓን ቀፅል፣ ቀፅል። ፅቡቅ ኣለኻ። ደሓን። ንቕድሚት ቅርብ በል፣ ንድሕሪት ክትኸይድ ከለኻ ንቕድሚት ቅርብ በል። እወኒ። እቲ ይወግሕ እንዲ ዘሎ ባና ብርሃን ስለ ዝመፀኒ ምናልባት እወ ይቕሬታ። ስለዚ እዚ ነፃ ፕረስ ዝበልክዎ ኣገዳሲ ኣምር ኮይኑ፣ ስለዚ እቲ ትርግታ ናይ ህዝቢ ዝዕቀነሉ እንተ ደኣ እታ ሃገር ብከምዚ ዓይነት ብትራንስፔረንሲ ኤንድ ክሬዲቢሊቲ ትኸይድ ኣላ። እቲ ኩሉ እቲ ዝበልክዎ ድማ እቲ ሰለስተ ኣዕኑድ እንድሕር እቲ ሰፐሬሽን ኦፍ ፓወር ዝበልናዮ ዓንተቦይ ተፈላለዩ እንተ ደኣ ሰርሕ ኣሎ፣ እቲ ሚዛን ናቱ በዛ ሚዛን እዚኣ ናይ ፍሪ ፕረስ እንተ ደኣ ሓሊፉ እቲ ህዝቢ እዚ እቲ ቀንዲ መለለዪ ናይቲ ስርዓት ክብል ፈቱ። Thank you. ኣራይ የቐንየልና። ኣቶ ሰንጋል ኣቢልካ ንዓ ትመልኣላ። እወ ናይ ሓሰን ዝበላ እታ ቼክስ ኤንድ ባላንስ ብሰፊሕ መልክዑ እንተንጥምታ፣ ምክንያቱ ፍሪ ፕረስ ጥራሕ ኣይኮነትን ቼክስ ኤንድ ባላንስ ተምፃልና። ከምቲ ዝበልካዮ ምሽ ኣለካ ሰለስቲኦም ምክፍፋል ሰፐሬሽን ኦፍ ፓወር ሓደ እዩ። ካልኣይ ኣገባብ ኣሰራርሓ፣ ንኣብነት ኣብ ፐርቼዚንግ እንድሕር ወሲድካዮ ኣቕሓ ትገዝኣለ ኢሉ ዝእዝዝ ተጠቃሚ ክኸውን ኣሎ፣ ካልእ ሰብ ኣቕሓ ከይዱ ዝገዝእ ካልእ ክኸውን ኣሎ፣ ነታ ዝተቐበለት ነታ ዝተገዛት ኣቕሓ ተቐቢሉ ዘቐምጥ ካስቶዲያን ካልእ ክኸውን ኣሎ። ድሓር ናብቲ ተጠቃሚ የሕልፋ። ሕጂ እዚ ኢንተርናል ኮንትሮል ሲስተም እዩ። እተን ፕረስ ዋላ ከየድልያኻ ክእላ እንድየን። እሱ ንባዕሉ ግን እቲ ኣገባብ ኣተኣሳስራ እንድሕር ጌርካ ቼክስ ኤንድ ባላንስ ኣብ ውሽጢ እቲ ንኣብነት ሕጂ እንታይ ንብል ኣለና? ሓጋጊ፣ ፈራዲ፣ ፈፃሚ ኣካል። ኣብ ኢትዮጵያ እንተ ደኣ ርኢኻዮም እዚኦም ኮ ነይሮም እዮም። እዞም ኩሎም ንብሎም ዘለና እዚኦም ዘለዉ ይመስሉና። እቲ ሶፍትዌር እቲ ናይ ውሽጢ ኣገባብ ኣሰራርሓ ኣብኡ ጉድለታት ስለ ዝፀንሐ ነቲ ኩሉ ኣፍሪስዎ። እቲ ኩሉ ሕጂ እቲ ፕረስ እውን ሓያል ኣይነበረን። ስለዚ ቼክስ ኤንድ ባላንስ ብኢንተርናል ኤንድ ኤክስተርናል ሞኒተሪንግ ጌርካ እዩ ዝኸየድ። ስለዚ እተን ነፃ ፕረስ ነቲ ኤክስተርናል ሞኒተሪንግ ይገብራ። ካብኡ ንላዕሊ ከነሐይሎ ዘለና ግን ነቲ ኢንተርናል ኮንትሮል ሲስተም እዩ እየ ክብል ደልየ ነይረ። ሓንቲ ወይ እሞ ፅብቕቲ ኣዘኻኺርካኒ። ብፅቡቕ ክንርዳእ መታን ኢለ ኤምፈሲስ ሂበያ። ኣገዳሲት ነጥቢ እያ። ነፃ ፕረስ ካልእ ኣገዳስነቱ እንታይ እዩ? ኣማራፂታት፣ ዝሓሸ ኣማራፂታት ከም ዘሎ ከዓኒ ነቲ ሕብረተሰብ ክሕብር ይሕግዘና እዩ። ኣብ ክንዲ ነቲ መንግስቲ ጥራሕ ክቋፃፀረልና ዘይኮነስ ህዝቢ እውን ካልእ ዝሓሸ ኣማራፂ እንተ ደኣ ከም ዘሎ ፈሊጡ ፅባሕ ንኮ ነቶም ቁኑዓት ሰባት ጥራሕ ወከልቲ ገይሩ ነቲ ቁኑዕ ሓሳባት ከተግብሩ ዝኸዱ ሰባት ጥራሕ ንክመርፅ ዝያዳ ዕድል ትኸፍተሉ እያ። እሞ ኣገዳስነት ናይ ነፃ ፕረስ ብጣዕሚ ኢምፖርታንት እዩ። ፅቡቅ ኣላ። ዋላ ከም ንበይና ከም ሓንቲ ዓንዲ ጌርካ ክትወስዳ እውን ትኽእል ኢኻ፣ ዋላ ኣብቲ ሰፐሬሽን ኦፍ ፓወር እውን ክትኣቱ ትኽእል እያ። የቐንየለይ። ካልኣይ ክፋል ኣብዚኣ ወዲእና ኣለና። ካልእ ዘይተጠቕሱን ወይ ከዓ የገድሱ እዮም ትብልዎም እንተለኩም ነጥብታት ኣብኣ ክትምልኡላ ትኽእሉ ኢኹም። ሳልሳይ ክፋል መስርሕ ምስግጋር ናብ ዲሞክራሲያዊ ስርዓት ትብል ንዝመጽእ ቀዳም ከነቕርባ ኢና። ነዚኣ እንድሕር መወሰኽታ ኣለሃኩም ጽቡቕ፣ ተዘይኮነ ካብ ህዝቢ ዝመጸ ሕቶታት ኣለና፣ ግዜ ኣለኩም ተኮይኑ ማለት እዩ። ቁሩብ ካብቲ ርእስቲ ፍልይ ይብል ኸውን እዩ ዝበልክዎ እዩ፣ ግን ከዓ እንድሕር ደኣ ግዜ ኣለኩም ኮይኑ ፍቓድኩም ክሓተኩም ማለት እዩ። ኣብቲ ተወሳኺ ዝበልክዮ ዶ ክጅምር? ሕር። ሕሰን ክበካ ዕድል ቅድም ንዓኻ። ናኑ ድሓን። ጋሻና ሓሳ፣ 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 ጋሻና ጋሻና። ቅድም። ጸገም ሽግር የለን። ኣነ ክዛረብ እንደ ጸኒሐ ትፈضل። ኣነ ኣብ ክልተ ወይ ሰለስተ ነገራት ብዛዕባ ዴሞክራሲ እንዲና ንዛረብ ዘለና፣ ኣብ ግምት ከነእትወን ዘለና፣ ክንርድአን ዘለና፣ ዴሞክራሲ ክንብል ከለናስ ኩሉ ግዜ ከነስተብህለለን ዘለና ክልተ ወይ ሰለስተ ነጥብታት ኢለ ከቐምጥ ምደለኹ። ሓንቲ ዴሞክራሲ ክበሃል ከሎ ብዙሕ ግዜ ምስቲ ኮንስቲቱሽናል ዴሞክራሲ ጥራሕ ኢና ነተኣሳስሮ። ካብቶም ዓይነታት ናይ ዴሞክራሲ ሓደ እዩ ንሱ። ግን እቲ ኮንስቲቱሽናል ዴሞክራሲ፣ ቅዋማዊ ዴሞክራሲ፣ ቅዋማዊ ስርዓት ክህልወና ኣገዳሲ እዩ። ግን ንዕኡ ጥራሕ ኣይንጸበ። ምኽንያቱ ንኹሉ ሽግራት ክፈትሓልና ኣይክእልን እዩ። ቅዋም ከም ማጂክ ፎርሙላ ኮይና ንኹሉ ሽግራት ክትፈትሕ ኣይትኽእልን እያ። ስለዚ ንሳ ከም ኣገዳሲት ነጥቢ ጌርና ንወስድ እሞ፣ እዚ ኮንሰንሰስ ዴሞክራሲ ዝብልዎ ኣሎ። ኣብ ኮንሰንሰስ ዴሞክራሲ ከነሐይሎ ክንክእል ኣለና። ምኽንያቱ ዋላ እታ ኮንስቲቱሽን እቲኣሲ በብእዋኑ ሬቪዥን ክትገብረላ፣ ከተመሓይሻ። ምኽንያቱ ኩሉ ናይዘን ሕጂ ዓበይቲ ዴሞክራሲያዊ ሃገራት ዝበሃላ ዘለዋ፣ እዚ ዴሞክራሲ እኮ ነዊሕ ግዜ ይወሲዱለን። ስለዚ ነዊሕ ግዜ ዝወስድ ስለ ዝኾነ፣ እንዳማዕበለ ዝኸደ ዝመጸ ስለ ዝኾነ፣ ንሕና ተዛማዲ ብልጫ ኣለና። ነቲ ናይ ካልኦት ጽቡቕ ተመክሮታት ኣብ ግምት የእቲና ክንብገስ ንኽእል ኢና። ግን ኩሉ ግዜ እዚ ሓባራዊ ምርድዳእ ዝብል ቅዋም ኣላትና ጥራሕ ኢልና ክንገድፋ የብልናን። ሓባራዊ ምርድዳእ ዝብል ኩሉ ግዜ ኮንሰንሰስ ዴሞክራሲ ክንኣምን ክንክእል ኣለና። ስለዚ ዋላ እተን ፖለቲካዊ ውድባት፣ እተን ፖለቲካዊ ሰልፍታት ኢና ዝብላ ይወዳደራ። ውድድር እንድዩ፣ ተወዳዲረን እንድየን ስልጣን ክረኽባ ዘለወን። ኣብ መንጎአን ግን ኮፍ ኢለን ሰን ከኣኒ ነቲ ኮንሰንሰስ ዴሞክራሲ ዝበሃል ኣብ ክፈላለያሉ ዘይግበአን ነጥብታት ንሃገር ዘገድስ ነገራት ኣሎ። እቲ ውድድር ቅዱስ ውድድር ክኸውን ግድነት ንሃገር ዝጠቅም ንኩለን ኣሲሩ ዝሕዘን ነገር ከም ዘሎ ተረዲአን ሓደ ፕላትፎርም ገይረን ኣብኡ ክሰማምዓ ክኽእል ኣለወን። ስለዚ እዚ ምስቲ ኮንስቲቱሽናል ዴሞክራሲ ጥራሕ ዘይኮነስ፣ ዋላ ኣብቲ ኮንስቲቱሽናል ዴሞክራሲ እንተዘይተኣዚዙ ክንጥቀመሉ ከም ዘለና። ሕብረተሰባት ነናትና ድሌት፣ ነናታ ባህሊ ክህልዎ፣ ባህጊ ክህልወና ክእል እዩ። ስለዚ ኩሉ ግዜ ኣብ ቀጻሊ ዘተ፣ ኣብ ሓበራዊ ምርድዳእ ቀጻሊ ዝኾነ ክትኣቱ ዝኸኣለት ሃገር ጥራሕ እያ ውሕስቲ ዝኾነ ዴሞክራሲ ክትገብር ትኽእል። እቲ ሳልሳይ ደሊብሬቲቭ ዴሞክራሲ፣ ተኣኻኺብካ ኣብ መወዳእታ ኣብ ኤቪደንስ ቤዝድ ሪዝኒንግ እቲ ናትካ ስነ መጎት ኣብ ሓበሬታን ኣብ ጭቡጥ ሓበሬታን ክውንነትን ዝተመርኮሰ ምዃኑ፣ ቀጻሊ ዘተ ኮንፈረንስ ገለ መሎ ሽዑ ደሊብሬሽንስ ተውፅእ። እቶም ደሊብሬሽንስ እቲኣቶም ደሊብሬቲቭ ዴሞክራሲ እዩ። ናይ ሓባር መርገፂታት እዮም። ናይ ሓባር መግለፂታት እዮም። እዞም ናይ ሓባር መግለፂታት እዚኣቶም ናይ ሓባር ክስታት ነቲ ዴሞክራሲ እንዳማዕበሉ እዮም ዝኸዱ። ምኽንያቱ ዴሞክራሲ ናይ ህዝቢ እንዲና ንብሎ ዘለና። ህዝቢ ቀጻሊ ዘተ፣ ቀጻሊ ናይ ሓባር ምርድዳእ እንዳገበረ ክኸይድ ከም ዘለዎ ክንርዳእ ኣለና። ምኽንያቱ እዚአን ሰለስቲአን እዚአን ምስ ገበርካ ጥራሕ ኢኻ እቲ ጉጅለኣዊ ዝበሃል ኣተሓሳስባ፣ እቲ ዘይቅዱስ ውድድር፣ እቲ ምጽልላምን ምትሕንኳልን እንዳጥፋእኻዮ፣ እንዳጥፋእኻዮ ንሃገርን ንህዝብን ዝጠቅም ነገራት ጥራሕ እንዳሰራሕኻ ንኽትከይድ ዕድል ዝፈጥር። ዝያዳ እዚአን ሰለስቲአን ንምንታይ ይሕግዛና? ፖለቲካ ኣብ ናሬሽን እዩ ዝፍጠር። ኤሊትስ ናሬሽን ይፈጥሩ እሞ ኣብታ ናሬሽን ኩሉ ሰብ ክሳዕ ከይተረዳድኣላ እንተ ደኣ ተሪፉ ኣብ መወዳእታ በቃ ኩሉ ግዜ ዕግርግር እያ። ኢትዮጵያ ረኣይዋ። ኢትዮጵያ ከመይ ጌራ ተመስሪታ ንዝብል ናይ ሓባር ናሬሽን ምፍጣር ስለ ዝሰኣኑ እቲ ሓደ ስርዓት ይመፅእ ይወድቕ፣ ብካልእ ናሬሽን ይልውጥዋ። ኣብ ሓንቲ ናሬሽን ከም ሃገር ከመይ ጌርና ኢና ንነብር ንትብልሲ ምፍላጥ ስኢኖማ። ምክንያቱ ኮፍ ኢሎም ተረዳዲኦም ክወፁ ኣይከኣሉ፣ ኣብ ኤቪደንስ ቤዝድ ሪዝኒንግ ክወድቁ ኣይከኣሉ። ናይ ብሄር ጭቆና ነይሩና ይብሉ፣ ኣብ መወዳእታ ከዓ እቶም ሓደ ከዓ ብሄር ዝበሃል ጭቆና ኣይነበረን ይብሉ። ምርድዳእ ስኢኖም። እዛ ምርድዳእ ምስኣን ሓደ መንግስቲ ይመፅእ፣ ካልእ መንግስቲ ይመፅእ፣ ዝገደደ ሳልሳይ መንግስቲ ይመፅእ፣ እዚ ሕጂ ንሪኦ ዘለና ከዓ ክበፅሑ ክኢሎም። ስለዚ ነዚ ዝሕግዝ ኩሉ ግዜ እዚ ሰለስተ እዩ፣ ኮንሰንሰስ ዴሞክራሲ፣ ኮንስቲቱሽናል ዴሞክራሲ፣ ደሊብራቲቭ ዴሞክራሲ ዝበሃሉ እዚኦም ኣምራት እዚኣቶም ፓርቲሽያን ካብ ምኳን፣ ጉጅላዊ ካብ ምኳን ከድሕነካ፣ ሃገር ብሓባር ናይ ኩሉ ካብ ምኳና ክሕግዘካ ስለ ዝኽእል ብጣዕሚ ኣገዳስነት ከም ዘለዎ ንምዝኽኻር ዝኣክል ኢለ። እዚኣ እታ ቀዳመይቲ ነጥበይ። እታ ካልኣይቲ ነጥቢ፣ ዴሞክራሲ ሓደ ስርዓተ ምሕደራ እንድዩ። እዚ ስርዓተ ምሕደራ እዚ ግን እንታይ ኢና ንብል ዘለና? ካብ ምልካዊ ስርዓት ናብ ዴሞክራሲያዊ ስርዓት ንብል ኣለና። ዴሞክራሲያዊ ስርዓት ግን ውርፁፅ እንከን ዘይርከቦ ወይ ኣበር ኣልቦ ስርዓት እዩ ኣይኮንና ንብል ዘለና። እዚኣ ኻ ክንርዳእ ክንክእል ኣለና። ምክንያቱ ኣብቲ ዴሞክራሲያዊ ስርዓት እውን ጉድለታት ኣለዉ። ዋ እሞ ጉድለታት ዘለዎ ስርዓት ደኣ ስለምንታይ ንመርፅ? ካብኡ ዝሓሸ ካልእ ስርዓት ክሳብ ሕጂ ኣይተፈጥረን። ኣብ ዕዳጋ ካብ ዘለዉ ሲ ካብቲ ዝበለፀ ኢኻ ሒዝካ ትኸይድ። ኣብ ዕዳጋ ኣሎ ካብ ዝበሃል ኩሉ ነገር ከየማልኣልካ ክእል እዩ፣ እቲ ዝበለፀ ግን ሒዝካዮ ትኸይድ። ስለዚ ኣብ ዕዳጋ ዘሎ ተመራመርትን ሊቃውንትን ናይ ፖለቲካ ዘቕረብዎ ምርጫታት እቲ ዝበለፀ ዝበሃል እዚ ዴሞክራሲ ስለ ዝኾነ ንሱ ሒዝና ንኸይድ ኣለና። ንሱ ግን ምንም ፀገም ዘይብሉ፣ ኣበር ዘይብሉ፣ ውርፁፅ እዩ ማለትና ከም ዘይኮነ ግን ኩሉ ግዜ ክንርዳእ ክንክእል ኣለና። ስለዚ ኩሉ ግዜ ፀገም ኣለዎ ወለዎ፣ ነቶም ፀገማት መምስ ኣመፃፅኦምን መምስ ኩነታቶምን ግን ተዛቲና ናይ ሓባር ምርድዳእ እንዳፈጠርና፣ ሕግታት እንዳመሓየሽና እንዳኸድና ግን ከነመሓይሾም ዘለና ጉዳይ ምዃኑ ምዝኽኻር የድሊ። ተወሳኺት ስለ ዝበልክኒ እየ ገነት። ሕራይ፣ ብሬክ ክንገብር ኢና እሞ ናብ ኣቶ ሕሰን ክንሰግር ኢና። ኣስተውዕል ህዝበይ፣ ከምታ ናይ ቀደምካ ናብ ሓደ ዕሰል ምእንቲ መሰልካ። ሰላም ክስእን ኣብ ገዛ ገዛኻ፣ ባስ ዕዳጋ መፍቶ ሰረቕቲ ኮይንካ፣ ላም በሊዖም ሰንዳ መቐዱኻ። ሰኣን ምርዳእ ምቅዳው ሰላም ስኢና ገዛና፣ ኣብ ውሑዳት ተደሪቱ መጽገብ ኣሽሓት ኡቶትና፣ ዘይንበልዖ ንርህጸሉ እኽሊ መሊኡ ገዛና፣ ሰኣን ነፊኻ ምቕማጥ ነቐዝ ጌራላ ቆፎና። ሎምስ ይኣክል ወጽዓና፣ ሎምስ ይኣክል ስቕታና፣ ህይወት ክትምቅር ክንቀውም ከም ስድራ፣ ንሕተተሎም ናይ ትማል ስድራና። ኣበየለዉ ሰብ ትማል ሽኮ እግሪ ሰውራ፣ መማጽእቶም ስሰብዶ ነፋሒቶ ነይራ። ኣብ ዝጥዕማ እዋን ሕብራ ቀያይራ፣ ባቡር ክትከውን ደልያ ንዓና ሓዲድ ጌራ። እምቢ እምቢ ንብል ኣለና፣ ይኣክል ሎምስ ተፋሊጥና ኢና። መሬት ጸልሚቱ ድብንብን ተበለ፣ ዓሻ ክውርዚ ለባም ተመሰለ፣ ዘተዓዛዝብ ግዜ መጺኡ እንዶ እናሃለ፣ ክወግሕ እዩ፣ ክወግሕ እዩ፣ ክወግሕ እዩ፣ ክወግሕ እዩ። ተስእ መንእሰይ ኢድ ንኢድ ኩልኻ፣ ናብ ሓደ ዕሰል ከብቅዕ ስደትካ፣ ታሪኽ ስራሕ ሎሚ ግዜኻ፣ ዋላ ይጸልምት ተስፋ ኣይትቑረጽ ኢኻ፣ ድሕሪ ጸላም ባና ኣሎ ቅድሜኻ።